نفقراوي هيوت دمت فقرات من سيات بيت تمرت وارساي كالو سوات وكل فليت أبلح تحديرا أباستن تنواتيا نتحلو في هيوت تزخاخر لبو لداوي زانتا منوميو تبدلو أبزح لفه 11 خفال قريبنا لكم نيرنا 10 خفالي سعب سناي مكتتال قرم إذا دبدابي عم بيبكي علخ زخونا حدش حبريتا مثل اللوكا وي مثل تركب حبرنا كم سب مثلا أخلات كوغوان في نبور سلا زخونا تصنع سندلدل كيتبل متى نبوره مزايخا معلو كم تزناب نمغرت وكيانو زي بللو مكرخا نحلنا تبعات سباتا يداخمون كم زبهال تبع زخونا انتلوخا أبقول نخلنا معيدو مافانو أبتسألك زبل دقرق سلام نسمايان كعريرو مستملكته قالوا وحدات كواخبتي تشلملم كبلو يرايو متشو كنتات اير سلاز نبره زبزحاتو مهارو أب قدام من صفن تقاديمن وجع يبلا نبلا عريام أب عميق حساب تحلا كم زقم النابلت نخبابيات زورو تفوت وسب كابا خامس رحقه تعامون مقرطون تردو سلازغونه هيرميلا كابا مفليا كم عاب خسارة قطرتو نتبع حدا زحلفو حقوس يوتنا ذكرت مريت أوجحت عربانة برد اتأسات زخونة أبايا برد تغير كبا مايزة أتوت هنجوا دهايا تنبل مسرع حنساب بأكب حنساب بولك النار خبا خزناق عن كردعان كوان تفتنا نساقن ويكلودي كابتن زحلفا معلتات زيادة تجني غانا برد نهير ملاكي أخلا تمسقن نديرو بمخارو عب هيوتو حرقا خيورد عب سقاعد فترلا سلمتين كيريو من قارا خم بدل قوزرت قل انت خوينو حلنا يوترنا وغسن نخنبري سقنت الزبل كم زي مقاط امونا والكو عبد عسا تشميمك نبري بزقم تاختو قعد سني حط طوبلت اعداوانو خبداج ابيت ام حلو عريم نسخ استقاقخيو نقابي العركو رخيبكي مسوء تلازيبك بحباركم كنت تنقريو نيركي عبزل خيو چنقطاي ماتا كبل حلنا آتو ماغوتا قيت من بارا عملت جن كاب متعس حليفاز قبرت توي نبرت زربانا يبات نفسهم لو منكو وهابكم دليك ترغبو مع عطوك حكو حكر حاولكم زبل قدوس قال تزبل عبت زلات تخوينا عدوا زرقحة نلعل النات أمتت تسليت وو أملخ نحنا دك سبات عب شقرنا تراينا نعخان نذكر كم اكخون قناي نبرو عب قزي حوزنا نحزنان كتذكرو يقبع نيرو قناي تقبرت بحلوف جيجات تعست وفتقارق الله بوزلو مزجبر كومي حر حزينا انت تعيسنا له حادرخ وتروح لنا يكو أصلا خينبر هو التمزجنا بيتكاز اللامو أبنو بسوق لحرقة خيورد صباح بأكار كريوك عني نبعتها زك أرادو مزلوق مسلو جرب ربنا بلو زاريو رأسها نينا نبعتها بإيدان درزت مقدا قتلت أبتهارور كبرت عقلو كان مدك أسيان ودي إنزدك سالو زنبرا سفر مسبسحت دفيرة آتيا كوف كتبلاي قالت بقلبات وخيدا كوف بلد نايت مسجن ميحر قواه زغطلو زينبور سنبادن أبكر معينانا متأشكرا كونتات تمسجن كأصنا أي كالن عقل غيرا كابتي زنبرتو كوف كتبلاي قالت قروب كيت أنحت بدد بلد كم تقدم تقبرو زنبرت نحيلا خطأتو خلا معتقلنا هرمت عويلانا تزاربت تأتو زنبرت جيزي يبكيو دمت خي جبركا رأس خدنينكا سلاح الكام مئتاو تتك بزي جلز زربا حيلا أتوت أما مسرعة ولا حدا سبز بهالاجنا سأنا كيو تقطع بعراتها تقربت بحسب زأكل كي عرف السلازو علت دك أستلمه مسرعة مسئين مكوت صارفو لين قبريلن انت زيت الساعة بأوغيرا مريت موحدة أنتم كو وقفتي لو ما مشت هايقد بزحوكم يخون دنقاتكم تغيركم بلا أنك عريرون سماينا أتمت مشت متأت أعينتون سماي كامل أخت قطي ويفلتن مسؤم معلالا زيو يزفتو لو مقن السون زحزونو لو مسرو نعوم النات أمته نبعات كاب عينتو تسرر بلا تمسجن بحزنون ساتومون كم أكاب كونو مسؤم كعلو لاي مرتن نابتوم كرار سوم عزنو برودك حيلو خيدو كلمات عمس لازنبرة براتيلن حتير سرن وريو نبرة
ዮናስ በትጥዑም ቃንኡ እናዜመ ክራሩ ከጻውቶም ጸንሑ ሰላም ኢሉ ምስኦም ተጸንበረ ሓደ እኳን ሰላምትኡ ዘስተውዓለሉ ሰብ ኣይነበረን ኩሎም ኣብቲ ዝተኣትዮም ነበሩ ዮናስ ናይ ነብስሄር ድምፃዊ የማነ ባርያ ደርፊ ይደርፍ ነበረ ከመለኺ ዝናፍቐኪ ፍቕረይ ኣበለኺ ዝናፍቐኪ ፍቕረይ እኽለ ማይ ኣብዩኒ ምስተረፍኩ ንበይነይ ኣይወክሕን ኢሉኒ ጸቢቡኒ ዓቕለይ እናበለ ብጥዑም ቃና እናዜመ ኣብቲ ዝተኣቶ እቲ ጸጸኒሑ ክሓስቦ ከሎ ምእማኑ ዘጸግሞ ሃንደበት ምስዋራን ደሃያ ሽታ ማይ ስለ ዝኾኖን ብኣስተንትኖ ብዓሚቕ ዝተኣቶ ንሳ ምስ ወድአ ክራሩ ትሪን ትሪን እናበላ ተመስገን ካብተን ክሰምዐን ዝብህገን ደርፊ ሓንቲ እዚኣ ግን ስለ ምስማዕ እምበር ካልእ ኣይነበረን ሎሚ ግን ንዑ ኢላ ዝተደረፈት ደርፊ ኮይና ተሰማዓት ዮናስ እናደረፈ ንሱ ርእሱ ድኒኑ ንብዓት ክኽዑ ጀመረ ንብዓቱ ካብ ዒንቱ ወፂኦም ኣብ መንከሱ ዕሪፎም ኣብ መሬት ጥብጥብ በሉ ኣብ ሓሳብ ተሸሚሙ ከሎ ወዲኡ ካልእ ደርፊ ቐይሩ ክደርፍ ምስ ሰምዖ ነታ ጽቡቕ ገይሩ ዘስተማቕራ ደርፊ ክደግመሉ ተወገሱ ዮናስ ሓወይ በጃኻ እዛ ክትደርፋ ጸናሕካ ድገመል ጸላም ስለ ዝነበረ ይነብዓሎን የለን ዝርእዮ ሰንብ ኣይነበረን ንብዓቱ እናደረዘ ተዛረቡ ብናቱ ስምዒት ጥራይ ይኸይድ ከም ዘሎ ዝተረድኦ እቶም ምስኡ ዝነበሩ ጉሪምሪም ክብሉ ከለዉ ምስ ተሰምዖም እዩ ተመስገን ትደልዮ ደርፊ ከስማዓካ ብሓጎስ ይቕበሎ ጥራይ ደስ ዝብለካ ንገረኒ ነተን ኣብ ብርሃን ኮነ ብጸላም ፍሽኽ ክብሎ ከሎ ነቲ ጸሊም ገጹ ብርሃን ዝዕንግል ኣስናኑ እናተረኣያ ፍሽኽ ብሎ መውቅዕ ክራር ዓጺፉ ደርፊ ጀመረ ሓቃድያ ኸይዳ ትብለኒ ሰጊራ ንወጻኢ ኣነ እሞ እንታይ ክኸውን ረኣየይ ንመጻኢ ምናልባት ሓሲባ ተተመልሰት ይፈልጥ እየ ኣነ ልባ ከምዘይቀበጽ ኣይ ሃማይ ቀልባ ኣጆኽ እጆኽ ኢሎማ ታል ኢሎማ ኣሜሪካ ስዑድር ዝመረጽክዮ ዓዲ ለምለም ኢሎማ ንሳ እሞ እንታይ ጌራ ቶም ዘታለልዋ ግብሮም ክኸፍእ እዛ ፍቕረይ ኦኾኾይ ንጥፍኣትኪ ኦኾኾይ ዝሃቀኑ ኦኾኾይ ጨካናት እዮም ጨካናት ግብሮም ክኸፍእ ጨካናት እዮም ጨካናት ግብሮም ክኸፍእ የቐኒለዮና ደሪፉ ምስ ወድአ ዓቕሊ ክገብር ኣይከኣልን ውሽጡ ብሕትውና መረጸ ብቕጽበት ብድድ በለ ንዓባ ስማዕ ኮፍእ ሃንደበት ክትንስኣይ ተጸብየን ኣብዚ በፂሐ ክመጽእ ከይፈተወ ሓስቦ ካብኦም ርሒቑ በይኑ ኣብ ሓንቲ ጸጊዕ ኮፍ በለ ፍቕረይ ስለምንታይ ካባይ ተፈልለ ንኸትነብረ ክትውስኒ ተረፋፊኺ ዘክርባ ናይ ትማል ቃላትኪ ሕድርኺ መቓልሖም ኣብ እዛነይ ከይወድኡ ፀሓይ ናብ ሪቕናየና እሞ ባዕልና ንዕርባ ክትብለኒ ከለኺ ሄሩየ ኣላትን እናበልኩ ግን በይነይ ገዲፍክ ሄሩ እንታይ ዶ በዲለኪ ከም ጓና ናበይ ከም ዘበልክ ምስ ሰበይ ክሰምዖ ስለምንታይ ግን ዘይነገርክኒ እንተ ትነግርኒ እኳ ገለም ገበርኩ ኣእዳው ትሪሩ ጨበጦ ንብዓቱ እውን ምስ ምጭባጥ ኣእዳው ጀረብረብ በለ ሄርሜላ እንድዒ ህይወተይ ተፍርሓንላ ስቂላ ዘርሞ ኮይና ከይትተርፍ ኣዊልካ ዘይብኮ የሞት ሕፂ ኮይንዎ ብጓሃይ ሕርር በለ ፊፅካ በቦገኑ ተነፍሐ ኩሎም ተምሃሮ ከካብ ዝነበረዎ ወፂኦም ኣብ ፎሬን ክርከቡ ነናብ ሓይሎም ጎየዩ ተመስገን ካብቲ ኮፍ ኢልዎ ዝነበረ ተንሲኡ ናብ ሓይሉ ዘብዘብ እናበለ ኸደ ቢንያምን ሄርሜላን ነቲ ናይ ኣፍ ደገ ጌት ዋርድያ ደቂሱ ከሎ ሓለፉ ንሜዳ ሰልፊ ብበጥበጥ ፍሑቕ እናበሉ ድሕሪ ክንደይ ፃዕሪ ወፂኦም ሓጹር ሓሊፎም ጉዕዞኦም ቀጸሉ ንሩባ ሳዋ ሰጊሮም ናብ ሰንከት ክናብ ገጾም ተጸጉዑ ጉዕዞ ከም ማይ ሰተይዎ ዝውዳእ ግን ኣይመስል ስቕ ኢሎም ቀጸሉ ቢንያም ንዕርፍ ማይ ጸምየ ኣሎ ሕራይ ንዒ በላ ኣብ ታባዓት ንዕርፍ ተታሒዞም ክብሉ ዝተማልእዎ ተምርን ጥሕንያን ስለ ዝነበረ በሊዖም ማይ ሰትዮም ንዝተረፈ ጉዕዞኦም ንምስልሳል ተበግሱ ነዊሕ ከይከዱ ሰለስተ ተምሃሮ ዝሰግሩ ረኸቡ ብኣእዳዎም ሰለምታ ተለዋዊጦም ብሓባር ቢንያም መሪሕዎም ሄርሜላ ድሕሪኡ ኣብ ሓደ መስራዓትዮም መገዶም ቀጸሉ ንዕኦም ምርካቦም ንሄርሜላ ተስፋ ኾና ካብ እግሪ ቢንያም ከይተረፈት ከኣደ ድሕሪኡ ሰዓበ
ዕንቅፋት ዘይብሉ ህይወት ጉዕዞና ተጓዓዙ ከለዉ ወዝብል ላምፓዲና ካብ ርሑቕ ምልሕ ክትብር ረኣዩ። ቢንያም ኣብ ዘለዎ ኮፍ ክብሉ ብሕሹኽታ መሓላለፍ ኩሎም ብፍጥነት ኮፍ በሉ። ቢንያም ሓውስ ሕቑኡ ስብር ኣቢሉ ከባቢኡ ተኪሩ ተቆጻጽሩ። እቲ ዝነበርዎ ቦታ ሓደገኛ ስለ ዝኾነ ንድሕሪት ተመሊሶም ብኻልእ መገዲ ገይሮም ብዘይ ዘረባ ክኸዱ ምዃኖም ሓበሩ። ንድሕሪት እናተመልሱ ከለዉ ቢንያም ብልዑል ጥንቃቐ መገዲ ንኸይስሕቱ መርሖ። ሕጂ ኣብ ውሕስ ቦታ በፂሕና ኣለና፣ እንቋዕ ኣቢዶም ኣያትና ካብኦም ምስዋሩ ተሓጒሱ ግልጽ ኢሉ ተዛረቦ። ዝምልስ ሰብ ግና ይነበረ። ኩላቶም መንፈሶም በቲ ኩነታት ተረብሹ ብምንባሩ መዓስዮም ብሰላም ሰጊሮም ኣስተርሖም ድሌቶም ዘማልኡሉ ጥራይ ነበረ። ኣረጋግጽ ኣጋሮም መሬት ንውሽጢ ኸያሞም ዝፈርሑ ክመስሉ ብኣዝዩ ልዑል ጥንቃቐ ይረግጽዎ ነበሩ። ጉዕዞኦም ብዓወት ክዛዘም እንተኾይኑ ብዘይ ድምፂ ብጥንቃቐ ክኸዱ ነይሮም። ሓንቲ ተራር ኩርባ ምስ ደይብዋ ሃንደበት ዘይተጸበይዎ ኣዝዩ ዘሰንብት ድምፂ ተሰምዐ። ደውበል ኣታወድ ደውበል ነብስኻ ከይተባላሽ ዝብል ድምፂ ባእዛኖም ኣቃልዕ። ህርሞት ልቦም ልዕሊ ንቡር ትርክታ ወስኸ። ሄርሜላ ነዚ ዘርዕድ ድምፂ ምስ ሰምዐት ኣብታ ዘላታ ደውበለት። እቶም ሰለስተ ተምሃሮ ከይረኣየቶም ተሰወርዋ። ቢንያም ናይቶም መጓዓዝቱ ከምቲ ሓጻር ጣፍ ስቱኽ ኢሎም ብምስዋሮም ሄርሜላ ጠጦ ምባላን ናይቲ ደውበል ዝብል ድምፂ እናቐረበ ዝመጽእ ዝነበረን ኩሉ ሕውስ ውስ በሎ። ንዕበዚ ኢሉ ንሄርሜላ ብኢዳ ሒዙ ድሕሪት ግልብጥ ብምባል ካብቲ ዝነበሩ ቦታ ብፍጥነት ተኣለ። ወተሃደር ግን ደድሕሪኦም ምስ ዓባይ ገደፉ። ደዋይ ትብልኒኻ ደጊሙ ናይ መጨረሽታ ዘስምዕ መጠንቀቕታ ኣመሓላልፍ። ኣብቲ ዓይንኻ ዘንቁረካ ዘይትርእየሉ ጸላም እንትርፎ ድምፂ መንነቱ ዘይትፈልጠሉ ሞት ንሳቶም ክሃድሙ ንሶም ክጎዩ ተረባሉ። እቲ ወተሃደር ሓይሉ እናደኸመ ስለ ዝኸደ ደዋይ ትብልን ኢሉ ብረቱ ዕሚሩ ነዝሒ ጠያይት ተኰሰሉ። ንሄርሜላ ጥኢት ብሕቑኣትያ ብኣፍ ልባ በሲዓ ወፀት። ብኡ ንብኡ ናብ መሬት ጻሕ በለት። ደማ ከም ውሕጅ ዛሬ። ቢንያም በቲ ሃንደበታዊ ፍጻሜ ኣዝዩ ሰንበደ። ሄርሜላ ተመስገን ካብ ዓራቱ ብስምባደ ወደቐ። ባዕልኻ ሓልዋ እንኳ ሕልሚ ኾነለይ ነቲ ሕልምና ዘከረ ሰላም ከየበለ ሓደ ኢታ ተመስገን እንታይ ዳ ብንውጉ ገጽካ ትክመስ ኢሉ ነቲ ካብ ግዜ ናብ ግዜ ዝድወን ዝነበረ ገጹ እናጠመተ ኣቤል ሓደቱ ደጃኻ ስቕበላ ይዝርብ። እቲ ወተሃደር ክትኩስ ሄርሜላ ክትወድቕ ተራዮ። ዋይ ሓፍተይ በለኸይ ተፈለጦ እንታይ ዲያ ኾንካ ሕጂ ኸንታይ ክስማዓኒ ኢሉ ኣዒንቱ ፍጢጡ ኣእዛኑ ኩራ ኣቢሉ ኣድህብኡ ናብኡ ገበረ። ሎም ለይቲ ሕማቕ ሕልሚ ሓሊሙ ካልእ ግዲ ክጽበ ጸኒሑ ሕልሚ ምስ በሎ ዓሚቑ ዝተንፈሰ። ብዛዕባ ምን ዲኻ ሓሊምካ? ሕቶ ግና የቋረጸን። ይገርመካ እዩ ብዛዕባ ሄርሜላ እዩ። ካብ ኩሉ ሕልምታት እታ ኣዝያ ዘጨነቐቶ ነበረት። እንታይ ዓይነት ሕልሚ ዲኻ ሓሊምካ? ጽቡቕ ከም ዘይዕልሎ ብኣግኡ ተረዲእዎ ነበረ። ዝሕዝኑ ይበጀኸ ይነበር። ሄርሜላ ነዚ ዓለም ንዘለኣለም ተሰናቢታት ተኺላ ነቲ ዝሓልሞ ዘርዚሩ ዕለሉ። ሕማቕ ኣየስማዓና እምበር እንታይ ይበሃል ኮይኑ ናይ ገለ ሕልሚ ሓቂ ይኸውን እዩ። ናይ ገለ ከዓ ንሱ ሕልሚ ኮይኑ መኺኑ ይተርፍ። ተመስገን እውን መኺኑ ክተርፈሉ ተመነየ። ንዓናይ ክፍልና እቶ ተቖጻጻሪ እተው ይብላሉ። ርእሱ ኣቕኒዑ ክፍሉ ዝኣቱ ዝነበረ ሎሚ ግን ርእሱ ከድንን ተገደደ። ሄርሜላ ብምጥፋኣ ርእሰ ተኣማንነቱ ጉዲሉ ሰባት ክስሕቁ ክርእዮም ከሎ ንዕኡ ዝስሕቅዎ ዘለዉ ኮይኑ ተሰምዑ። ተመስገን ከመይ ሓዲርካ? ኣብ ጥቑ መፂኣ ኮፍ በለት። ብጣዕሚ ጽቡቕ በለ ጮጮ ጓሩን ውሽጢ ገይሩ። ደሓን ዲኻ ደኣ ኣይከም ቀደምካ እንተቐይርካኒ። ክፍሊ ምልእቲ ብኡ ትሕም በለት። ካብታ ክፍሊ ምልእቲ ኤደን ጥራያ ደፊራ ዝሓተተቶ ኣብዛ ዓለም ሎሚ ትሕጐስ ጽባሕ ተሓዝን ናይቲ ማልቁሱን ሕጉስ ምቹኡን ዝነበረ ህይወቱ ብምንባር ዘጽልእ ዘጉህን ኣጨናቕን ህይወትን ተተከ። ዓለም ሙሉእነት የብላ። ስለዚ እቲ ንዓይና ሸፊንዎ ዝነበረ ጸጉራ ብእዳዋና ብሕቑኣ ሰንደወቶ። ጽቡቕ የለኹ ጽቡቕ ከምዚ የለ ብገጹ ይርአ ኣሎ። እንታይ ሓድሽ ተረኽበ ነገር ኣሎ ድዩ ኢላ ምዒዒ በለት። ሓድሽ ነገር እንተዘይህሉ ከምዚ ምኾንኩን ብውሽጡ በለ። ወላ ሓደ ነገር የለን
እተምጻኣሉ ለውጥ ስለዘይብላ ካብ መንጋራ ስቕ ምባል መርጽ ስለምንታይ ተሓብኣለ ያለኻ ብውሽጣ ደስ ከም ዘይበላ ኣብ ገጻ ይልበብ ነበረ ንኤደን ክጥምታ ከሎ ሄርሜላ ብቅድሚ ዓይኑ እናተመላለሰታ ሸገረቱ በጃ ክረሓቕለይ ጓል ትበሃል ጽልእ ኣሎ ጓል ሄዋን ዘይኮነ ሰብ ዘበለ ፍጡር ይጽልይዎ ነበረ ሕጂ ተረዲእካ ኣሎ ብሰንኪ ሓንቲ ጓል ንኹላትና ደቂ ኣንስትዮ ጸሊኻና እቲ ዘይተመለሰ ግድል ኮይኑ ኣጸንሐ ዝፈትሐቶ ኮይኑ ተሰምዓ ኣንተ ሓፍትና ብዛዕባ እንታይ ይዛረብ ኣለኺ ዘረብኣ ደስ ኣይበሎ ሰብ ይዓቑሮ እዩ ኣየ ሰብ ብትሕቲ ልሳኑ ተዛረበ ሄርሜላ ኣይሃደመት እንዲኻ ትብል ዘለኻ ድርቕ ኢላ ሓተተቶ ኣብ ካልኣይ ሓይሊ ሓንቲ ምስ ኣባል ዝሃደመት ተምሃሪት ኣላ ምስ ሰማዕኩ ከይረጋጊፀ ኤደን ቀጣን ከደረይቲ ማእከላይ ቁመታ ለማሽ ዘው ዝበለ ፀጉር ርእሳ ተጠማቲ ዝኾነ መልክዕቱ ውንን መንእሰያ ፍሕሽዋ ኣቀራርባ ዘለዋ ምስ ኩሉ ሕውስቲ ተዋዛይት ኣብ ርእሲ ምዃና ትምህርቲ እውን ሰናፍ ኣይኮነትን ምስ ቁንጅናኣ ዝዳረግ መንፋዓት ኣለዋ እዚ ዝበልኩ ሓቂ ይኮነ ስቕ ምባሉ ደስ ኣይብላ ገጻ ገጽ ቁጥሪ ይገበረቶ ጽቡቕ ኣለኺ ንሳ እኳ ካብ ክፍሊ ምልእቲ ተገዲሳ ዝሓተተትኒ ስለምንታይ ይሓብኣላ ቀልጢፉ ብዘይ መንጋሩ ተጣዓሰ ተመስገን ኣብ ዓለም ሙሉእ ሓጎስ የለን ስለዚ ነዚ ኣብ ግምት እትዎ ህይወት ገድል እያ ሓደ ወተሃደር ንባዕሉ ንኣሽሓት ክዋጋ ኣይክእል እንታይ ደኣ ሓገዝ ብፆታ ሓቲቱ እዩ ዝመክቶ ንስኻ እውን ነዚ ወሪድካ ዘሎ ፀገም ኣብ እምሮኻ ኸዚንካ ትጓዓዝ እንተደኣ ኮንካ ዳሕራይ ምስካሙ ከብደካ ሽግርካ ንሰባት እንተካፊልካ ግን ዘጨንቐካ ዘሎ ክፎክሰልካ እቲ እምነት ተንብረሉ ዘለኻ ከዓ ተገዲሱ ክሕግዘካ ይኽእል ከምዚ ዓይነት ቃላት ካብ ልሳና ድዩ ዝወፅ ዘሎ ዋላስ ካበይ ምርዳእ እዩ ኤደን እንትርፎ ሰሓቕን ላግፅን ቁም ነገር ዘይብላ ገይሩ እዩ ዝወስዳ ስለ ዝነበረ ምእማኑ ዋፀክም ንኹሉ ግዜ ኣሎ ንሰሓቕ ንቁም ነገር ንዝኾነ ነገር ኣብ ግዚኡ ምስ ትገብሮ ማዕረኽ እንደይ ውፅኢታዊ ምዃኑ ተረድእ ክሎ ኤዶ ሓፍተይ ብጣዕሚ እየ ዘመስግነኪ ማዕረኽ እንድዝልቦና ዘለዎ ገላልፃ ክሰምዕ ዘይተፀበኾ እዩ ኣብ ልዕሊ ኤደን ጌጋ ርድኢት ከም ዝነበሮ ተገንዘበ ንሓደ ሰብ ክትፈልጦ ቅረቦ እሞ መን ምዃኑ ንኽትፈልጥ ንውሽጢ ልቡ መርምሮ ብድሕሪ እዚ ከምዚ ዓይነት ሰብ ክትብሎ ይከኣል እዩ ብድሕሪ ሕጂ ጥራይ ንኻልኦት ሰባት ከምኡ ጌርካ ከይትገልጾ በሳይ ተሰከፊ ሓንቲ እምኒ ክልተ ግዜ ከይትዕንቅፈኒ ዘይሕሰብ እዩ ሓንቲ እምኒ ክልተ ግዜ እንተ ዓንቂፋትካ ንሳ ዘይኮነት ንስኻ ኢኻ እዩ ጌጋ ኣብ ርእሲ ጌጋ ምፍጻም ተፋይድኡ መምህር ስለ ዝኣተዎም ናብ ሰፈራ ኸደት ኣብ ክፍሊ ኤደን ኣብ ገዛውን ኣቤልን ብርሃንን ዓቕሞም ዘፍቀደሎም ሓገዝ ኣበርክቱ ሳልኦም እዩ ዝነብር ዘሎ እምበር ቀደም ህይወቱ ኣብ ትሕቲ መሬት ሰፊራ መፍቶ ፍልሑን ባልዕን ምኾነት ኤደን ኣቤልን ብርሃንን ሓደ ነገር ምሂሮም መግቢ ንኸስዕና ጥራይ ኣይኮነን ዘልዮ ንኣእምሮና እውን ስሩዕ መግቢ ከም ዘልዮ ፍሊጦሞ ኣብ ካልእትን ሳልሰይትን ክፍለ ግዜ ዝኣተወ መምህር ኣይነበረን ኩሉ ሰብ ላዕልን ታሕትን ክብል ተመስገግን ካብ ምስሖም ምርባሽ ኣብ ዘለዎ ኮይኑ ክድቀስ ወስን ተመስገን ንዓናይ ዕረፍቲ ውፃእ ኣቤል ነቕኒቑ ተንስኦ ኣይወፅን ኣብ ዝሕሸኒ እንታይ ክኽወፀሉ ምስ መን ክዕሊል እየ ክወፅእ ዓለም ከም ተሓሊ ተላሊ ድሓር ከዓ ትፈላሊ ብውሽጡ በላነ ንብረት ትብፅሓላት እንሞ ኸብፅሓ ሎሚ ግድን ምሳይኻ ትኸይድ ብዘይ ምባሉ ኣዝዩ ተሓወሰ እቲ ምንታይሲ ምስ ጽምዋ ተማሓዝዩ ስለ ዝነበረ ሕረያ ብፅሓያ ኣቡ ተማላእታ ማዕጾ ካብታ ዝነበረላ ተንሲኡ ኣብ ድሕሪት ኩርናዕ ዝነበረት ኮፍ መበሊኡ ደቀሰ በይኑ ብጭንቀት ዓቕሉ ጽበበ ነብሱ ከረጋግእ እንተፈተነ ከመይ ኣቢሉ እሞ ሸፋሕ ዝብል ድምፂ ናይ ኣጋሩ ምስ መቓልሑ ሰምዐ ናይ ጓል ኣንስተይቲ ምዃኑ ግን ኣይሰሓዶ እቲ ድምፂ ናብኡ ገጹ እናቐረበ መፀ ቁሊሕ ክብል ኣይመረፀ ክሳዕ ዝኾነ ዝኸውን ግን ስቕ በለ ተመስገን ስሙ ክጽዋዕ ሰምዖ ተሜ ደገመት 13 ክፋል ይቕጽል